معراف 16 ቁጥር 9 ዝተመልከተሉ ጠቕላል ብራና ሕልምታተይ ዋጋ አልቦ ውጥናተይ በኾኽታ ሸቶታተይ ዘይከኣል እዮም በተግባር እንተ ዘይሰንዮም ኩሎም ዋጋ አልቦዮም ሕጅ ክብገሴ ክንድ ምንታይ ብጥንቃቐ ክሳብቶም ዝደቀቁ ዝርዝራትን ሚዛናትን ተቀይሱ ብዘይገድስ ንዋንኡ ባዕሉ ተሰኪሙ ናብ ዕላምኡ ዘብጽሕ ካርታ የልቦን ደረጃ ፍትሐውነቱ ብዘይገድስ ንገበን ብገዛእ ርእሱ ዝዓገተ ብራና ሕጊ የልቦን ዋላውን ክንዲ ዘእበዳዊ ዝርከብ ብሉጽነት ይሃልዎ ብገዛእ ርእሱ ሰናቲም ዝደለበን ሓንቲ ቃለመጎዝ ዝረኸበን ጥቕላል ብራናውን የልቦን ተግባር ጥራዩ ነቲ ካርታ ነቲ ብራና ሕጊ ከምኡውን ነቲ ጥቕላል ብራና ንሕልምታተይ ንውጥናተይ ንሸቶታተይ ሸባዕባ ዓቢሉ ናብ ህይወታዊ ሓይሊ ናይ ምቕያር ክእለት ዘለዎ ተግባር እቲ ንዓወተይ ዝዕንግል እኽለማዩ ሕጅ ክብገሴ እቲ ገዲቡኒ ዝጸንሐ ዕማማተይ ንመጻኢ ናይ ምስግጋር ልምደይ ካብ ፍርሒ ዝተወልደዩ ተባዓት ልብታ ዝሓለፉ ኣያታተይ ዝተዓደነ ምስጢር ኣለለይ ኣለኹ ሕጂ ፍርሒ ንምቁፅጻር ዓይነይ ክሓስኹ ክብገስ ከም ዘለኒ ፈሊጥ ኣለኹ ልበይ ዘንገብግቡ ኩሎም ስምዒታት ፍርሒ ድማ ጭሮኦም ደጊሎም ክሽረብዮም ሕጂ ተግባር ነቲ ኸመንበሳ ዘርዕድ ፍርሒ ክንዲ ጻጻ ኣድቂቑ ከም ዘርጋኒ ፈሊጥ ኣለኹ ሕጅ ክብገሴ ካብ ሎምንንዮ እታ ክትነፍር ከላ ወይ ኣብ ተግባር ከላ ጥራይ ኣኽናፋ እተብሪ ሓውለይቶ ትህበኒ ምህሮ ክዝክሬ ሓውለይቶ ክኸውን እሞ ኣብ ጨውቀትሪ ኸይተረፈ ድምቀተይ ንብርሃን ፀሓይ በሊጹ ከም ዝረአ ድማ ከረጋግጼ ካልኦት ልክዕ ከምታ ኣኽናፋ ኳሓሒላ ከተብቅዕ ህይወታ ግና ኣብ ልግሲ ዕምበባ እትምርኮት ጽምብላሊዕ ይኾኑ ኣነ ግና ሓውለይቶ ክኸውን እየ ብርሃነይ ድማ ዓለም ክብርህ እዩ ሕጂ ክብገሴ ናይ ሎሚ ዕማማተይ ናብ ጽባሕ ኣይከሰጋግርኔ ምኽንያቱ ጽባሕ ጠርሻ ከም ዘይትመጽእ እፈልጥ እየ ዋላውን ተግባራተይ ሓጎስ ይኹን ዓወት እንተዘየምፁ ሕጂ ክብገስ ይሕሸኒ ምኽንያቱ ካብ ከይተበገስካ ሰጋመጋ ተበጊስካ መፍሻል ይሓይሽ ሓጎስ ከም ሓቂ ኣብ መንጎተን ዝቕንጥሰን ፍረታት ዘይክትህሉ ትኽእል እያ እዚ እናኾነ ግና እንተ ዘይተበጊሰ ኩሎም ፍረታት ከይተቐንጠሱ ኣብ ሓረጋቶም ነቒጾም ክተርፍዮም ሕጂ ክብገሴ ካብ ሎምንንዮ እዞም ቃላት ልክዕ ከም ትንፋሰይ ናብ ኣካለ ነፍሰይ ተለዊጦም ከም ቋሕ ሰምዒንተይ ከይተረዳእኒ ክሳዕ ዝትግብሮም ነብሲ ወከፍ ሰዓትን መዓልትን ደጋጊመ ክብሎም እየ ነዞም ቃላት እዚኦም ተቐኒተ ኣእሙረይ ንዓወተይ ኣገዳሲ ዝኾነ ነብሲ ወከፍ ተግባር ንኽፍጽም ክቓንዮ እየ ነዞም ቃላት እዚኦም ተቐኒተ ፍሽላት ንዘወንዘፍዎ ነብሲ ወከፍ ብድሆ ንኽገጥም ከቓንዮ እየ ሕጂ ክብገሴ ነዞም ቃላት ደጋጊመ ክብሎም እየ ምስ ተበራበርኩ ነዞም ቃላት እዚኦም ደጊመ ነቲ ፍሹል ነተወሳኺ ሰዓት ኣብ ከበርቱ ገዲፈ ዓራተይ ክለቅቕ እየ ሕጂ ክብገሴ ኣብ ቅርዓት ዕዳጋ ምስ ኣተኹ ነዞም ቃላት ደጊመ እቲ ፍሹል እንተ ተነጸኩ ኸይሉ ኣብ ኣእምሩ ክሳዕ ዘሰላስል ነቲ ፈለማ ዝገጠመና ዓሚል ክዋገየ ሕጂ ክብገሴ ዝተዓጽወ ማዕጾ ኣብ ዝገጥመኒ እቲ ፍሹል ኣብ ኣፍ ደገ ኾይኑ ብፍርሒ ከብዱ ሓቒፉ ክጽበ ኸሎ ኣነ ግና ነዞም ቃላት እዚኦም ደጊመ ክኩሕኩሐ ሕጂ ክብገሴ ዘወናውኑ ነገራት ክገጥሙን ኸለዉ ነዞም ቃላት እዚኦም ደጊመ ብቕጽበት ካብ ከይሲ ክሃድም እየ ሕጂ ክብገሴ ሎሚ ኣቋሪፀ ጽባሕ ንኽቕጽል ክወናወን ከለኹ ነዞም ቃላት እዚኦም ደጊመ ተወሳኺ ኣቕሓ ንምሻጥ ብቕጽበት ክብገሴ ሕጂ ክብገሴ
ኣብ ዕዳጋ ንዘለኒ ዋጋ ተግባራተይ ጥራዮም ዝውስንዎ ዋጋይ ንምርባሕ ድማ ተግባራተይ ከራብሐ እቶም ፍሹላት ክጓዓዝሎም ዝፈርሕዎም ጎደናታት ክጓዓዜ እቲ ፍሹል ዕረፍቲ ክምነ ከሎ ክሰርሐ እቲ ፍሹል ስቕ ክብል ከሎ ክዛረበ እቲ ፍሹል ንሓደ ሰብ ቀድሚ ምጽውዑ ደጋጊሙ ክሓስብን ክውጥንን ከሎ ኣነ ድሮ 10 ሰባት ኣቕሓይ ንኽዕድጉ ክጽውዐ እቲ ፍሹል ከም ዝደንገየ ከይተሰወጦ ኣነ ዕማሜ ፈጺመ ብምባል ክጭርሐ ሕጂ ክብገሴ ምኽንያቱ ዘለኒ ሕጂ ጥራዩ ጽባሕ ንሃካያ ዝተሓዘት መዓልትያ ኣነ ሃካያ ይኮንኩን ጽባሕ ከይሲ መልኣኽ ዝኾነላ መዓልትያ ኣነ ኸይሲ ይኮንኩን ጽባሕ እታ ፍሹላት ዝዕወቱላ መዓልትያ ኣነ ፍሹል ኣይኮንኩን ሕጂ ክብገሴ ኣንበሳ ምስ ጠመየ ይበልዕ ንስሪ ምስ ጸመየ እውን ይሰቲ እንተዘይተበጊሶም ግዳ ክልቲኦም ክጸንቱ እዮም ንዓይ ጥሜተይ ዓወት እዩ ጥሜተይ ሓጎስን ሰላም ኣእምሮን እዩ እንተዘይተበጊሰ ድማ ናብ ህይወት ስሕታን ብስጭትን ድቃስ ዝተሓረሞ ለይትታትን ምድር ባየ እዩ ክእዝዝን ንገዛእ ትእዛዛተይ ክእዘዝን እየ ሕጂ ክብገሴ ዓወታይ ትጽበንያ እንተ ተደናጉየ ናብ ካልእ ኣሻርያ ንዘለዓለም ክኸስራ እየ እቲ እዋን ሕጂ እዩ እቲ ቦታ ኣብዚ እዩ እቲ ሰብ ድማ ኣነ እየ ሕጂ ክብገሴ